ዝግባእ ዝመስለኒ ንሕና እውን ክነረጋግፆ ዝግባእ ለውጢ ናብ ድሕሪት ክምለስ ዘይኽእለሉ ኩነታት ተቐበልና ምዃንና ምፍላጥ ጥራሕ እዩ። ኣነ ሓንቲ ዘላትኒ ቅንዕድና ስበልዋ ገለ ዝብላ ድሕሪ ደጊም ክመልሶ ዝኽእል ነገር ከም ዘየለ ልዕሊ ኩሉ ነተን ንሰርሐን ስራሕቲ ጥራሕ ዘይኮና ፅዋሕ ንትህሉ ትግራይ ናይ መናእሰይ ዓቕሚ ወዲኻ ካብ ምንቅስቃስ ወፀኢ መማረፂ ከም ዘየለ ንኣምን ምዃንና እዩ። ናይ ለውጢ በዓል ዋና መንእሰይ እዩ። ኣብዚ ዲስፕሊን ብዝኾነ መንገዲ ትካላትና ክንሃንፅ ኣብዚ ኣብ ገገለ ናይ ሃይማኖት ኣቦታት ሲቪክ ማሕበራት ዝበሃሉ ዘወፅዎ መግለፂ ዘኮረኩም ምዃኑ ይግርደኒ እዩ። ኣነ ናሕ ሓደ ግር ይብለኒ እዩ ማለት ታይ ክኾን ተደልዩ ደው ክብል ዝግብኦ ነገር ቅድም ኢሉ ደው ክብል ተዝፅዋዕ ደስ በለኒ ነይሩ። ብዙሕ ነገር ንምፍራስ ተወሰነ ጉጅለ ብዙሕ ናይ ምፍራስ ስራሕቲ ምስ ሰርሐ እንታይ ተፈጢራ እታ መፅዋዓ ነይራ ኣዲስ ኣበባ ከምዚ ቃል ተኣትልና ኣሎ እትበሃል ባይዘወይ ፃድቃን ኣሎ ንሕና ተፀዊዕና ኢና ኸድና ወንበርና ርጉዕልና ኢልና ኣይሓተትና ወንበር ኣሕድጉልና ዝበሉ ሰባት ተፀዊዕና እዚኣ ማለት መግለፁን ስለ ዝወፀ ብዙሕ ኣብ ዝርዝር ተፀዊዕና ኣይ ሓንቲ ለይተይን ሓድርን ጌታቸው ተዘይተላዒሉ ዝብሉ ሰባት ነይሮም። ኣይ ብዛዕባ ውድኹም ተሰራሕኹም ፅቡቅ እዩ ስራሖም ይስርሑ ምርጫ ክሳብ ዝግበር ካሊእ መማርፂ ዘለኩም ተረዳዲኡኹም ግን ብሓደ ኮይንኩም መፅኹም ኣይ ዝሐሸ ሰብ ኣለና ትብሉ ተኮይንኩም ሽዑ ሰምዐኩም ሰው ንሕና ወንበር ተዘይሂቡኹምና ኣይንሓድርን ሓንቲ ለይቲ ኣይንሓድርን ዝበሉ ሰባት እንዲኦም ፀዊዖሞ መግለፂ ይፈለጥኹን ግን ባዕሎም እቶም ትካላት ድማ ስኢልና ክነውግዞም ይብልናን ኣብ ዝበልዎ ኣብ ዘጥፍዎ ንቀፎም ከም ትካል ሰልፊ ትገብሩ ዝብል ስቢክ